እዚ ሰላምታና ተቐበሉ ፈነዋና ተከታተሉ ክቡራት ተዓዘብትና ንሎሚ ሰንበት 22 መጋቢት 2026 ዝተዳለወ ሓድሽ ዜናታት ሒዘልኩም ቀሪበ ኣለኹ ምክታልኩም ብክብሪ ዕድም ፈለማ ቀን ነጥብታቱ ፌደራል መንግስቲ ንደሞዝ ሰራሕተኛታት መንግስቲ ትግራይ ኣወንታዊ ምላሽ ሂቡ ጀነራል አልቡርሃን ምስ ተቐናቐኒኡ ዝግበር ዝርርብ ሰላም ቅድመ ኩነት ተቐሚጡ እስራኤል ስደተኛታት ኢትዮጵያውያን ክትሰጉግ ወሲና ኢራን ኣብቲ ዓቢ ናይ ኒውክሌር መደበር መጥቃዕቲ ከም ዝተፈጸመ ኣፍሊጣ ሚኒስትር ጉዳያት ወጻኢ ሩስያ ኣብ ልዕሊ ትካላት ኒውክሌር ኢራን ዝተፈጸመ መጥቃዕቲ ኮኒኑ ሊባኖስ ብሰንኪ ኩናት ኢራንን እስራኤልን 1000 ዜጋታታ ከም ዝተቐትሉ ኣፍሊጣ ኣሜሪካ ጽዕነት ነዳዲ ኢራን ግዝያዊ ፍቓድ ትህብ እዝን ካልእን ብዝርዝር ሒዘልኩም ቀሪበ ኣለኹ ክትከታተሉኒ ብክብሪ ዕድም ፌደራል መንግስቲ ደሞዝ ሰራሕተኛታት መንግስቲ ትግራይ ብቐጥታ ናብ ሒሳብ ባንኪ ሰራሕተኛታት መንግስቲ ክኣቱ ኣብ ዝብል ኣወንታዊ ምላሽ ሂቡ ደሞዝ ሰራሕተኛታት ብቐጥታ ካብ ፌደራል ናብ ነፍሲ ወከፍ ኣካውንት እቲ ሲቪል ሰርቫንት ንምክፋል ድልዋት ኢና ዝብል ምላሽ ተዋሂቡሎ ንውድብ ወለዶ ትግራይ እዚ ንምግባር ድማ ቢሮ ፋይናንስ ክልል ትግራይ ብደብዳቤ ኣቢሉ ከረጋግፀልና እንድሕር ክኢሉ እዩ ተባሂሎም ኣለዉ ምስ ገንዘብ ሚኒስተርን ሲቪል ሰርቪስን ዘካየደው ኣኼባ ውድብ ወለዶ ቀጻሊ ኣኼባታቱን ምስ ካልኦት ሚኒስተር ቤት ጽሕፈታትን ኣብያተ ዕዮን ከካይድ እዩ ኣብ ጉዳይ ደሞዝ ኣመልኪቱ ድማ ዝተዋህቦ ምላሽ ንህዝባዊ ዕላዊ ክገብር ትፅቢት ይግበር መላእ ሲቪል ሰርቫንት ትግራይ ጉዳይ ሕቶ ደሞዝ ንውድብ ወለዶ ብዝተዋህቦም መልሲ መሰረት ብቐጥታ ናብ ኣካውንት ንኽፈል እዚ ድማ ካብ ቤት ጽሕፈት ፋይናንስ ትግራይ ደብዳቤ ተጻሒፉ ጥራይ እዩ ተባሂሉ ኣሎ ጀነራል አልቡርሃን ምስ ተቐናቐኒኡ ንዝግበር ዝርርብ ሰላም ቅድመ ኩነት ተቐሚጡ ወታደራዊ መራሒ ሱዳን ሌተናንት ጀነራል ዓብዱልፈታሕ አልቡርሃን ምስ መጻርቱ ሓይሊ ቁልጡፍ ግብረ መልሲ ዝኾነ ይኹን ዝርርብ ሰላም ዘካይድ እቲ ዘቐመጦ ቅድመ ኩነት ምስ ዝማላእ ጥራይ ምዃኑ ኣፍሊጡ እቲ ጀነራል ነዚ ዝገለጸ ብምኽንያት በዓል ዒድ ኣልፈጥር ንህዝቡ ኣብ ዘስምዖ መደረ እዩ ኣብ መደረኡ ኣመራርሖ ኣብ ቅንዕና ዝመልኦን ናይ ሰላም ተበግሶ ክሳተፍ ድልዋት ምዃኖም እኳ እንተገለጸ እዞም ተበግሶታት እዚኦም ነቲ ሱር ጠንቂ ናይቲ ጸገም ንምፍታሕን ተወሳኺ ጎንፂ ከይፍጠርን ዝከላኸሉ ክኾኑ ከም ዘለዎም ኣስሚሩሉ ነቲ ኩናት ንምቁራጽ ኣብ ዝግበር ናይ ሽምግልና ጻዕርታት ዝነጥፉ ወገናት እውን ኣቐዲሞም ብመንግስቲ ሱዳን ዘቐረቡ መደባት ሰላም ክሓስብሎም ፀዊዑ እዚ ድማ እቲ ዕጡቕ ምላሽ ዝኾነ ሓይሊ ቁልጡፍ ግብረ መልሲ ኣብ ፖለቲካዊ ይኹን ወተሃደራዊ ጉዳያት ሱዳን ዝኾነ ተራ ከም ዘይብሉ ዘረጋግጽ እዩ ዝበለ አልቡርሃን እዚ ናይ ሽምግልና ጻዕርታት ነቲ መሰረት ሓሳብ እዚ ከጠቃልል ከም ዘለዎ ሓቢሩ ብተወሳኺ ሓይሊ ቁልጡፍ ግብረ መልሲ ገበናት ኩናትን ምጽናት ዓሌት ዝፈጸመ እዩ ብምባል ኣብ ሱዳን ዝኾነ ይኹን ቦታ ከም ዘይብሉ ገሊጹ ሌተናንት ጀነራል አልቡርሃን ኣብ መደርኡ እቲ ኣብ ሱዳን ሰላም ንምምጻእ ኣብ ዝብል ኣማኻኒዮም ዝተመስረተ ሽማግለ ከም ዘይቅበልዎ ኣፍሊጡ ኣብቲ 4 ኣባላት ዝሓዘ ሽማግለ ንኣሜሪካ ግብፂ ስዑድ ዓረብ ሕቡራት ኢማራት ዓረብ ዝሓቆፉ ኮይኑ አልቡርሃን ሕቡራት ኢማራት ዓረብ ካብኡ ክትስሕብ ኣተሓሳሲቡ ንሱ ወሲኹ ቅድሚ ዝኾነ ይኹን ተኽሲ ደው ምባል ኣብ ስምምዕ ውፅሑ ተቃምቲ ካብቲ ሕጂ ዝተቆጻጸረዎ ከባቢታት ብቁልጡፍ ሓይልታቶም ክስሕቡን ተዋጋእቲ ዕጥቆም ክፈትሑን ኣለዎም ኢሉ አልቡርሃን ዘተ ሰላም ክካየድ እንተኮይኑ ነቲ ኩናት ኣብ ምውዳእ ጥራይ ዘይኮነ ብሓፈሻ ኣብ ፖለቲካዊ ጉዳያት እውን ኮተኩር ከም ዘለዎ እውን ኣስሚሩሉ ካብዚ ብተወሳኺ ኣብ ሱዳን ኣብ ዝተፈጸመ መጥቃዕቲ 64 ሰባት ከም ተቆትሉ ተገሊጹ ኣብ ሱዳን ኣብ ልዕሊ ሓደ ሆስፒታል ብዝተፈጸመ መጥቃዕቲ 13 ህጻናት ዝርከብዎም 64 ሰባት ከም ተቆትሉ ተገሊጹ ሓላፊ ውድብ ጥዕና ዓለም ዶክተር ቴድሮስ አድሓኖም በቲ መጥቃዕቲ 8 ሰራሕተኛታት ጥዕና ዝርከቦም 89 ሰባት ከም ዝቆሰሉ ገሊጹ ኣብ ምብራቕ ዳርፉር ኣብ ከተማ ኣልዳይን ዝርከብ መምሃሪ ሆስፒታል ኣልዳይን ተሃሪሙ 13 ህጻናት 2 ደቂ ኣንስትዮ ነርሳትን ሓደ ወዲ ተባዕታይ ሓኪምን ብዙሓት ሕሙማት ዝርከቦም ብውሕዱ 64 ሰባት ሞይቶም ክብል ሓላፊ ውድብ ጥዕና ዓለም ዶክተር ቴድሮስ አድሓኖም ኣብ ማሕበራዊ መራኸቢ ኤክስ ዝዘርግሑ ሓበሬታ ኣረጋጊጹ ኣብ ኩናት ሱዳን ኣብ ልዕሊ ትካላት ጥዕና ብዝተፈጸመ መጥቃዕቲ ቁጽሪ ሞት ካብ 2000 ንላዕሊ ከም ዝበጽሐ ተገሊጹ እስራኤል ብኣሽሓት ዝቁጸሩ ኢትዮጵያውያን ስደተኛታት ምእሳርን ምስጓጉን ጀሚራ መንግስቲ እስራኤል ነቶም ኣብቲ ሃገር ዝርከቡ ኢትዮጵያውያን ሓተቲ ዖባ ዝሃቦም ዝነበረ ናይ ሓባር ዖባ ብምስራዙ ካብ ዝመጽእ ሚያዝያ 2026 ጀሚሩ ክሳብ 8000 ዝበጽሑ ስደተኛታት ናብ ኢትዮጵያ ምምላስ ይስራሕ ከም ዘሎ ኣፍሊጡ ላዕለዋይ ቤት ፍርዲ እቲ ሃገር ውድብ ተጣበቕቲ ሰብኣዊ መሰላት ስደተኛታት ከይሰጉግ ዘቕረቦ ጥርዓን ድሕሪ ምንጻጉ በዓል መዚ ኢሚግሬሽን ነቲ ውሳነ ኣብ ግብሪ ንምውዓል ስደተኛታት ምእሳር ጀሚሩ ኣሎ በቲ ካልእ ወገን ድማ እቶም ስደተኛታት ናብ ኢትዮጵያ እንተተመሊሶም ንኸቢድ ናይ ጸጥታን ስግኣትን ቁጠባ ቅልውላውን ክቃልዑ ከም ዝኽእሉ ትካል ሰብኣዊ መሰላት የጠንቅቑ ኣለዉ ብፍላይ ኣብ ሰሜናዊ ክፋል ኢትዮጵያ ዘሎ እዋናዊ ኩነታት ዘተኣማምን ኣብ ዘይኮነሉ ግዜ እቲ ስጉምቲ እዚ ናብ
ቀጠናዊ ውግእ ምምላስ እዩ ብዝብል ይንቀፍ ኣሎ። ይኹን እምበር በዓል መዚ ኢሚግሬሽን እስራኤል ሚኒስትር ጉዳያት ወጻኢ ብዘካየድዎ መጽናዕቲ መሰረት ኣብ ኢትዮጵያ ዘሎ ኩነታት ስደተኛታት ንምምላስ ውሑስ ምዃኑ ከም ዘረጋገጸ ተፈሊጡ። ኣብ እስራኤል ብዝተፈጸመ መጥቃዕቲ 6 ሰባት ተቐቲሎም። ኣብቲ ኣብ ደቡባዊ እስራኤል ከተማ ኣራድ ብዘጋጠመ መጥቃዕቲ ሚሳይል ኢራን 6 ሰባት ከም ዝተቆትሉን ልዕሊ 100 ድማ ከም ዝቆሰሉ ማዕከናት ዜና እስራኤል ሓቢረን። ኢራን ኣብ ደቡባዊ እስራኤል ከተማ ኣራድ ድሕሪ ዘካየደቶ መጥቃዕቲ 64 ሰባት ከም ዝቆሰሉ ጸብጻባት ኣገልግሎት ዜና ኣናዳሉ ይሕብር። ካቢነ ሚኒስትራት እስራኤል ድሕሪ መጥቃዕቲ ኢራን ኣብ ልዕሊ ከተማታት ዲሞናን ኣራድን ብዝነበረ ኩነታት ንምዝታይ ህፁፅ ናይ ቴሌፎን ኣኼባ የካይዱ ከም ዘሎ ተገሊጹ። ሰራዊት እስራኤል 450 ኪሎ ግራም ዝምዘን ሮኬት ኢራን ከዓክቶ ከም ዘይከኣለን ኣብ ከተማ ኣራድ ከም ዝዓለበን ተገሊጹ። ብተወሳኺ ሓላቕ ስታፍ ሰራዊት ምክልኻል እስራኤል ሌተናንት ጀነራል ኢያል ዛሚር ትማሊ ምሸት ኣብ ደቡባዊ ከተማታት ዲናር ኣራድን ብኢራን ዘጋጠመ ጽልዋታት ባላስቲክ ሚሳይል ስዒቡ ምስ ላዕለዎት መኮንናት ገምጋም ኣካይዱ። ትማሊ ምሸት ድማ ኣብ ኩሉ ግንባራት መጥቃዕቲ ክካየድ ኣጽዲቑ። ኣብቲ ገምጋም ብመሰረት ጸብጻባት ሰራዊት ምክልኻል እስራኤል ሓላፊ ዳይሬክተር ስርሒታት ሜጀር ጀነራል ኢትዛክ ኮሄን፣ ሓላፊ ሓይሊ ኣየር እስራኤል ሜጀር ጀነራል ቶመር ባርንን ካልኦት ላዕለዎት ጀነራላትን ተረኺቦም። እቲ ወታደራዊ ሓይሊ ዛሚር ነቶም መኮንናት ነቲ ፍጻሜታት ምጽራይ ክቕጽሉን ካብኡ ትምህርቲ ክወስዱን መምርሒ ከም ዝሃቦም ይግለጽ። ሚኒስትር ጉዳያት ወጻኢ ሩስያ ኣብ ልዕሊ ትካላት ምህብታም ኑክሌር ናታንዝ ኢራን ብዝተፈጸመ መጥቃዕቲ ብትርኽንዎ ወሃቢ ቃል ሚኒስተር ማርያ ዛካኖቭ ኣብ ዝሃበቶ መግለጺ እቲ መጥቃዕቲ ንጹር ምጥሓስ ኣህጉራዊ ሕጊ ምዃኑ ገሊጻ። ኢራን ኣብ ልዕልተን ቀንዲ ምህብታም ኑክሌራዊ ትካላት ዝፍጸም መጥቃዕቲ ንሃገራዊ ኤጀንሲ ኣቶሚክ ጸዓት ከም ዝፍለጥን እቲ ትካል ኣብ ማሕበራዊ መራኸቢታት ገጹ ኣረጋጊጹ። መሳለጥያ ናታዝ ሓደ ካብቶም ኣብ ዝሓለፈ ወርሒ ሰነ ብኣሜሪካ ዝተሃሰዩ 3 ትሕቲ መሬት ኑክሌራዊ ትካላት ኢራን እዩ። ቴህራን ኑክሌራዊ መደባታ ሙሉእ ሰላማዊ ምዃኑ እኳ እንተገለጸትን ኑክሌራዊ ኣጽዋር ንምዕባል ዝኾነ ድሌት ከም ዘይብላን እኳ ተገለጸት፣ መሳለጥያታታ ግን ዩራኒየም ናብ 60 ሚእታዊ ይህብትማ ኣለዋ። እዚ ድማ ናብቲ ኣጽዋር ዝኸውን ደረጃ ዩራኒየም ዘድሊ 90 ሚእታዊ ጽሬት የቕርብ። እቲ መጥቃዕቲ ተቆጻጻሪ ኑክሌር ሕቡራት ሃገራት ዝኾነ ይኹን ኑክሌራዊ ሓደጋ ንኸይፍጠር ወታደራዊ ጥንቃቐታት ክግበር ክጽውዕ ደሪኽዎ ኣሎ። ዋና ዳይሬክተር ናይቲ ትካል ራፋኤል ግሮሲ ወታደራዊ ስጉምቲ ክውገድ ጸዊዑ። እቲ ትካል ብዛዕባ እቲ መጥቃዕቲ ዝምልከት ጸብጻብ ብቐረባ ይምርምሮ ከም ዘሎን ካብቲ ከባቢ ወጻኢ ዝኾነ ወሰኽ ደረጃ ጨረታ ከም ዘይተረኣየን ገሊጹ። እስራኤል ንባይቶ ጸጥታ ሕቡራት ሃገራት ህፁፅ ኣኼባ ክካየድ ጻውዒት ኣቕሪባ። ኢራን ክላስተር ተተኮስቲ ትጥቀማላ ኢላ ኸሲሳ። እዚ ኣጽዋር እዚ ኣብ ልዕሊ ሲቪላዊ ኣብ ዘሎ ጽልውኡ ብሰፊሕ ይንቀፍ። ሚኒስተር ምክልኻል እስራኤል ኢራን ኣብ ልዕሊ እስራኤል ብክላስተር ሚሳይላት መጥቃዕቲ ፈጺማ፣ እዚ ድማ ገበን ኩናት እዩ ክብል ገሊጽዎ ኣሎ። እዚ ኩነታት እዚ እናገደደ ይኸይድ ስለ ዘሎ ዓለም ኣቐልቦ ክትበሉ ወሳኒ ኢሉ። ዶናልድ ትራምፕን ቤንጃሚን ናታንያሁን ዘሳትፍ ውሳኔታት ብምህላው እቲ ግጭት ወታደራዊ ጥራይ ኣይኮነን ብደረጃ ዓለም ፖለቲካዊ ሕጋውን ትረኻውን እዩ ክብል ገሊጽዎ። ኣሜሪካ ኣብ ምግዓዓዝ ዝርከብ ጽዕነት ነዳዲ ኢራን ግዝያዊ ፍቓድ ትህብ። ኣሜሪካ ኣብ ልዕሊ ኢራን ቀጻሊ እገዳ እኳ እንተንበረት እቲ ድሮ ኣብ ባሕሪ ዝርከብ ዝተወሰነ ጽዕነት ነዳዲ ግን ንኽሰጋገር ከም ዘፍቀደት ቁጠባውን ንግዳውን እገዳታት ዘተግብር ክፍሊ ካዝናት ኣሜሪካ ማለት ቤት ጽሕፈት ቁፅፅር ንብረት ወጻኢ ዘውፅኦ መግለጺ ኣመልኪቱ። እቲ ብመሰረት ሓፈሻዊ ፍቓድ ዝተባህለ ፍቓድ ነቲ ቅድሚ 20 መጋቢት 2026 ኣብ መራኸቢ ዝተጻዕነ ዘይተጻረየ ነዳድን ፍርያት ነዳድን ኢራን ንምሻጥ ንምጓዓዝን ንምውራድን ከም ዘፍቅድ እቲ ቤት ጽሕፈት ሓቢሩ። እቲ ፍቓድ ክሳብ 19 ሚያዝያ 2026 ዝጸንሕ ኮይኑ ኩባንያታት ነቶም ኣብ ቅድሚ ሕጂ ኣብ ጉዕዞ ከለዉ ዝተዓገቱ ጽዕነታት ንኸሰጋግርን ውሱን ዕድል ዝህብ ኮይኑ ብኻልእ ኣገባብ ኣብ ትሕቲ ገደብ እገዳ ክወድቃ ዝኽእላ መራኸብ ዘጠቓልል እዩ። ሰበስልጣን እቲ ስጉምቲ ኣብ ልዕሊ ኢራን ዝተነብረ ሰፊሕ እገዳ ከም ዘይልዕል እንተኾነ ግን ድሮ ኣብ ትራንዚት ዝርከቡ ጽዕነታት ናብ መዕለቢኦም ክበጽሑ ፍቓድ ምትዕንቓፍን ንኸምክልኻልን ዝዓለመ ምዃኑ ኣስሚሮምሉ። እዚ ውሳነ ኣብ ማእከላይ ምብራቕ ዝለዓለ ወጥርን ኣብ ዓለማዊ ዕዳጋታት ጸዓት ከቢድ ምምዝባዕ ኣብ ዝረኣየሉ ዘሎ እዋን እዩ ተወሲዱ ዘሎ። እስራኤል ንነዊሕ እዋን ስትራቴጂካዊ ቅንጸላ ክትክተል ምጽናሓ ይግለጽ። እስራኤል ከም ኣካል ናይቲ ጸጥታውን ስትራቴጂካውን ንነዊሕ እዋን ኣብ ወጻኢ ሃገራት ዕላማ ዝገበረ ቅንጸላታት ብሕቡእን ብግልጽን ክትፍጽሞ ከም ጸንሐት አልጀዚራ ሓቢሩ። ኣብ ዘቐረበ እዋን ብምትሕባር እስራኤልን ኣሜሪካን ኣብ ልዕሊ ላዕለዎት ወተሃደራዊ ጸጥታውን ፖለቲካውን መራሕቲ ኢራን ዝተፈጸመ ቅትለት ከም መቀጸልታ ናይዚ ኣገባብ እዚ ዝረአዩ ተንተንቲ ከምዚ ዓይነት ስርሒታት መሓውር ኣመራርሓ ኢራን
ንምድኻምን ወታደራዊ ዓቕምታት እታ ሃገር ንምዝራግን ዝዓለመ ምዃኑ ይገልጹ። ግጭት ብዝያዳ ንምብራኽ ዞባዊ ወጥሪ ንምስፋሕን እውን ሓደጋ ከም ዘለዎ የጠንቅቑ። ጉጅለ ምዕራባውያንን ዞባውያንን ሃገራት ኢራን ኣብ ልዕሊ ንግዳዊ መራኸቢ ሲቪላት ትሕተ ቅርጽን ትፍጽሞ ዘላ መጥቃዕትን ንመጻብቦ ሄርሙዝ መንገዲ ምዕጻዋን ኮኒኖም ክብሉ ሕቡራት ኢማራት ዓረብ ኣብ ዘውፅኦ ሓበራዊ መግለጺ ኣፍሊጡ። እተን ሃገራት ሕቡራት ኢማራት ዓረብ ዓባይ ብሪጣንያ፣ ፈረንሳ፣ ጀርመን፣ ጣልያን፣ ሆላንድ፣ ጃፓን፣ ካናዳ፣ ደቡብ ኮርያ፣ ኒውዚላንድ፣ ዴንማርክ፣ ላትቪያ፣ ስሎቬንያ፣ ኤስቶንያ፣ ኖርዌይ፣ ሽወደን፣ ፊንላንድ፣ ቼኪያ፣ ሮማንያ፣ ባሕሬን፣ ሊትዌንያ፣ ኣውስትራልያ ኮይነን ሓበራዊ ፌርማን ድማ ኣቐሚጠን። እቲ መግለጺ ኢራን ብመጻቦ ሄርሙዝ ዝሓልፋ መራኸብ ንምዕጋት እትገብሮ ፈተናታት መጥቃዕቲ ሰብ ኣልቦ ነፈርቲ ሚሳይላትን ብቕልጡፍ ደው ከተብሎን ንግዳዊ መራኸብ ብዘይ ዝኾነ ስግኣት ንኽሓልፋ ጻውዒት ኣቕሪቡ። ብዛዕባ እቲ እናገደደ ዝኸይ ዘሎ ግጭት ዓሚቕ ስክፍታ ንገልጽ ይብል እቲ ሓበራዊ መግለጺ ኢራን ስግኣታት ምንቅስቓስ ነተኩትን መጥቃዕቲ ሰብ ኣልቦ ነፈርትን ሚሳይላትን ከምኡውን ብመጻቦ ሄርሙዝ ዝሓልፋ ንግዳዊ መራኸብ ንምዕጋት እትገብሮ ዘላ ፈተናታት ብቕልጡፍ ደው ከተብሎን ከምኡውን ውሳነታት ባይቶ ጸጥታ ሕቡራት ሃገራት 2017 ክትክተል ንጽውዕ ክብላ እተን ሃገራት ጸዊዐን። ሊባኖስ ብሰንኪ ኩናት እስራኤልን ኢራንን ክሳብ 19 መጋቢት 2026 ሽሕ ዜጋታታ ከም ተቐትሉ ኣፍሊጣ። ሊባኖስ ብሰንኪቲ ኣሜሪካን እስራኤልን ኣብ ልዕሊ ኢራን ዘካይድኦ ዘለዋ ኩናት ኣብ ከቢድ ጸገም ወዲቓ ከም ትርከብ ገሊጻ። ነፈርቲ ውግእ እስራኤል ንህንጻታት ቤይሩት ክዕንውኡን ኣፓርትመንት ከፍርሰን እስራኤል ነቲ ብኢራን ዝድገፍ ጉጅለ ህዝቡላህ ዕላማ ብምግባር መጥቃዕትታት ክትፍጽም ጸኒሓ እያ። እዚ ጉጅለ ካብ መጀመርያ ወርሒ መጋቢት ጀሚሩ ናብ መሬት እስራኤል ሮኬታት ከም ዝወንጨፈ ድማ ሓቢሩ። ክሳብ 19 መጋቢት 2026 ብመጥቃዕቲ እስራኤል ብውሕዱ 1000 ሰባት ከም ዝተቐሉን ካልኦት ብሚልዮናት ዝቑጸሩ ካብታ መላእ ሃገር ከም ተመዛበሉን ሰመዚ ሊባኖስ ገሊጾም። ብመሰረት ተቆጻጻሪ ጎንፅታት ኣብ ሊባኖስ ካብ 1 ክሳብ 16 መጋቢት 666 ሰባት ከም ተቐሉን እዚ ድማ ኣብ ቀረባ እዋን ዝተኣከበ መረዳእታ ምዃኑ ተሓቢሩ። ብመሰረት እቲ መረዳእታ 80% ካብቶም ዝሞቱ ሰላማውያን ሰባት ቀንዲ ዕላማ ኣብ ዝኾኑ ቦታታት ዝተፈጸመ መጥቃዕትታት ከም ተቐትሉ ይገልጽ። ኣብ ማእከላይ ምብራቕ ዘሎ ጎንፂ መዓስ ከም ዘብቅዕ ንምግማቶ ኣዝዩ ከም ዘጸግም ሮይተርስ ሓቢሩ። እስራኤል ክሳብ ሕጂ ካብ ቤይሩት ንዝመጸ ቀጥታዊ ዝርርብ ስምምዕ ሰላምን ነጺጋቶ ከም ዘላ ጸብጸባት ይገልጹ። ካብ ክልቲአን እስራኤልን ኣሜሪካን ዝተገብረ ዳሕራዋይ ገምጋም ላዕለዋይ መራሒ ኢራን ሞተባይ ካሚናይ ብህይወት ከም ዘሎን ኣብዚ እዋን እዚ ግን ኣብ ልዕሊ ኣሰራርሓ መሪሕነት ኢራን ሓቀኛ ቁፅፅር ከም ዘይብሉን ይሕብሩ ክብሉ ክልተ ምንጭታት ንጀሩሳሌም ፖስት ሓቢሮም። ሓደ ዝርዝር ሓበሬታ ዝፈልጥ ምንጪ ከም ዝሓበሮ ሚዛን ሓይሊ ንባዕሉ ካሚናይ ዘይኮነስ ንኮር ሓለዋ እስላማዊ ሰውራ ዝምች ይመስል። እቲ ዝያዳ ተቑሎታት ዘለዎ ተሪኦ ሓለዋ ሰውራ ዝቆጻጸር ዘሎ እምበኣር በንጻር ኣይኮነን ክብል ሓደ ጽቡቕ ሓበሬታ ዘለዎ ምንጪ ገሊጹ። ድሕሪ ሒደት መዓልታን ምናልባት ዝያዳ ንፈልጥ ኢና ኢሉ። ሰበስልጣን እስራኤልን ኣሜሪካን ብተወሳኺ ሁሉም ስለያ ካሚኔ ቆሲሉ ግን ብህይወት ከም ዘሎ ዘመልክት ምዃኑ ኣስሚሮምሉ። እዚ ድማ እንተወሓደ ገለ ስራሓት ናይ ምፍጻም ኣካላዊ ዓቕሚ ከም ዘለዎ ይሕብር። ይኹን እምበር ዋላ እኳ ብወግዒ ኣብ ውሳነታት እንተተሳተፈ ስልጣኑ ግን ድሩት ምዃኑ ይሕበር። ብርግጥ ምስቲ ኣቡኡ ኣያቶላ ዓሊ ካሚናይ ንነዊሕ እዋን ኣብ ዝጥቀመሉ ዝነበረ ደረጃ ማእከላይ ስልጠና ዝወዳደር ኣይኹን ብምባል ኣዕሜት ትንተና ሂቦም። መራሒ ሰሜን ኮርያ ኪም ጆን ኡን ካብ ፕሬዚደንት ዶናልድ ትራምፕ ናብ ዋይት ሃውስ ክበጽሕ ዝቐረበሉ ዕድመ ከም ዝነፀጎ ይግለጽ። ብመሰረት መግለጺ ኪም ንድሕነቱ ስለዝሰገ ናብ ኣሜሪካ ከም ዘይገይሽ ገሊጹ። ዘይፍታሕዊ ኣተሓዛ ክግበረሉ ወይ እውን ክእስር ከም ዝኽእል ገሊጹ። የግዳስ ትራምፕ ብሓቂ ዘተ ዝደሊ እንተኮይኑ ናብ ሰሜን ኮርያ ክመጽእ ኣለዎ ዝብል ሓሳብ ኣቕሪቡ። ኪም ብተወሳኺ ንትራምፕ ናብ ዝርርብ ዕድል ክህቦ ፈቃደኛ ምዃኑ ምስ ኢራን ዝተኣሳሰር ጉዳያት የቕረ ንምባል ክሓስበሉ ከም ዝኽእልን ገሊጹ። ተኾነ ግን እቲ ኣኼባ ኣብ ሰሜን ኮርያ ምስ ዝካየድ ጥራይ እዩ ክብል ተገሊጹ። ፕሬዚደንት ቱርክ ኤርዶጋን ኣብ ማእከላይ ምብራቕ ወጥሪ እናዓበየ ምስ ከደ ናይ ደገ ሓይልታት ጎራብቲ ኣንጻርነት ንሕድሕዶም ክቕየሩ ክጽዕሩ ከም ዝኽእሉ ብምግላጽ ዝኾነ ሃገር ክትጋገ ወይ ኣብ ዞባዊ ማሓዙታ ሃገራት ንምብትታን ኣብ ዝግበር ፈተነ ክትጋገ ከም ዘይብላ ኣጠንቂቑ። ኣገዳስነት ሰላም ንምርግጋእን ኣስሚሩ መራሕቲ ናብ ግጭት ዘምርሕ ዘኽእል ተግባራት ከይሓስቡ ኣተሓሳሲቡ። ኤርዶጋን ነዚ ዝገለጸ ኔቶ ናብ ክልል ኣየር ቱርኪ ዝኸይድ ሚሳይላት ድሕሪ ምዕጋቱ ቱርክ ምስ መሻርክቱ ነቲ ሰፊሕ ግጭት ከይዝርጋሕ ይሰርሕ ከም ዘሎ ኣስሚሩሉ። ምስ ኢራን ሓዊሱ ምስ ጎራብቲ ሃገራት ዘሎ ርክብ ከቐርብ ከም ዘለውን ጌጋ ስጉምትታት ንዞባዊ ምሕዝነት ከም ዝጎድኡን እውን ኣመልኪቱ። ኤርዶጋን ንዓመፅን ዘይምርግጋእን ብትሪ ክነቅፍ እንከሎ ቱርክ ብግዳማዊ ተዋሰእቲ ዝነደደ ምፍላይ ኣብ ክንዲ ምፍቃድ ዘተ ምትሕባርን ምድላይ ይቕጽል ኣሎ ኢሉ። ክቡራት ተዓዘብትና ናይ ሎሚ ነበረ መደባትና ነዚ ይመስል። ቁልጡፍን እዋናውን ሓበሬታ ክትረኽቡ ላይክ፣ ሰብስክራይብ፣ ሼር፣ ኮመንት ክትገብሩ ብኽብሪ ዕድም ሰሰናዩ።